ይሰልጥን ድየን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይ። ዕርፊ ዘጽንዐ እዩ ዝድርኻ ነፍሱ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብዚ ናብትን ዘለ ትስዕሮ ያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ግደፍ ንስኻ ካልእ ይኣኽለኒ። ከመይ ገይረ ክገድፈኪ? እዚ ትገብርዮ ዘለኺ ጽቡቕ ድዩ? ውላድ ዘይቅበጽ ኮይኑ እምበረይ፣ እዚ ኮብላል እዚሲ። ደሓን ከምኡ ይትበል። ኣምላኽ ጥራይ ጠጥዕሙ ስማዓና። ንሳ ንንፋስ እናሃበትካስ ንስኻ ከዓ ክሸፋፍን ትውዕል ኣለኻ? ኣቲ እንታይ ክትዛረብ ዘለኺ? ያኸ እዚ ሰብ እዚ ጥዕና ዝበሃል የብሉን። ከመይ ጌርካ ርእሰይ ክኢለ ነብሰይ መሊኻ ኣነ ብዓቕመይ ክነብር እየ ዝደሊ ዝብለካ ሰብ ጥዕና የብሉን። ሄሎ። ኣንቲ ራዊት፣ እንታይ ደኣ ህልም ኢልክኒ? ውይ፣ ሳሚ መዓረይ ጠፊኤኪ ምሽ? ማራ፣ ከመይ ከም ዘለኹ እናፈለጥኪ። ውይ፣ ኣቲ ሳሚ መዓረይ፣ ምርካብ እንድዩ ኣቢኒ ጓለይ። ኣይረኽበክን ኢልኪ ምሽ? ኖ፣ ኖ፣ ከምኡ ዘይኮነ ዝተፈላለየ ምኽንያት እናምፀ እምበር። ራዊት፣ ኣነስ ካልእ ምኽንያት ዘለዎ ኮይኑ እዩ ዝስምዓኒ ዘሎ። ካልእ ምኽንያት ደኣ ናይ ምንታይ? እንድዒ፣ ንሰብ ይፈትዎ እየ እምበር ይኣምኖ እየ እኳ ክትብሊ ኣይትኽእልን ኢኺ። እምነቱ ከጉድል ይኽእል ትብሊ? ወይ ኣይመስለንን። ክንድዚ ዝኣክል ግዜ ምጭካኑ ደኣ እሞ ናይ ነገር ጥዕና ክኸውን ትብሊ? ዋእ፣ ምዃን። ሳሌ ምቅርቲ። እስኪ ብዛዕባ መጻኢና ነዕልል። ብዛዕባ መጻኢና? እወ፣ ብዛዕባ መጻኢኦም ዘዕልሉ ሰባት እኮ በላሕትን ትስፉዋትን እዮም ዝበሃሉ። ዋ፣ ሄራ ትኾንካ ትስሕቀኒ። ተጋግየ ድየ? ፍጹም ጌጋ ዝበሃል የብልክን። ምስ ኮንካ ደኣ ስሒቕካኒ። ኣዘራርባኺ እዩ ስሒቕኒ እምበር ዝኾነ ሰብ ብዛዕባ ጉዕዞኡ ንመጻኢ እናተራእየ እዩ ክጓዓዝ ዘለዎ። ምኽንያቱ ኣብ ሎሚ ኮንካ ተዘይሓሲብካዮን ነቲ ትጓዓዝ ዘለኻ ጎደና ተዘይኣጣጢሕካዮን ክትበጽሖን ክትከዶን ኣይትኽእልን ኢኻ። ውይ፣ ኣታ እስኻስ መዓር ወለላ እኮ እዩ በቃ እቲ ቃላትካ። ናይ ብሓቂ ሳሊ ሽኮር። ናይ ብሓቂ ጥራይ፣ ናይ ብሓቅን ልዕሊኡን ከኣ እምበር። ኣቲ ሳሊ ሽኮር፣ ልዕሊ ሓቂ ኣሎ ድዩ? ያሃሉ ያሃሉ፣ ኣነ ልዕሊኡ ኢለካ ኣለኹ። ሓቀይ ምሽ? ክኸውን ይኽእል እዩ። ኖ፣ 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 ኖ። ከምኡስ እባ ኣይገብሮን ጓለይ፣ ኪዲ። ገይርዎ ኣሎ፣ እንታይ ግድኺ? ኖ፣ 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 ኖ። ከምኡስ ክኸውን ኣይክእልን እዩ። ኣብ ክስዓር እምበር ኣነስ ፈሪሐ። ሓቂ ይሓይሽ ብልበይ ፈሪሐ በቃ። እውይ ደሓን ኣጆኺ፣ ኣጆኺ ሳምሪ መዓረይ፣ እንታይ ክትፈርሒ? ክደጋግመሉ እየ ደሓነይ። እንታይ መስለኪ ሶሊ? እዚ ዝሓተትክኒ ሕቶ ክሳብ ክንደይ በላሕን መጻኢና ትግደስን ምዃንክን እዩ ዝሕብር። ኦፍ ኮርስ፣ ክኸውን ከ ኣለዎ እምበር። ያ ክብሪ ዓርከይ፣ ሓንቲ ሕቶ ዶ ክሓተካ? መቸም ንስኻ ዘይትኣምነሉ ነገር ከም ዘይትገብርን ከም ዘይትብልን እፈልጥን ይርድኣንን እዩ። ከምኡ እንድዩ ሕጅስ። ወላ ሕጂ ላኪን ተጠራጢረ። ተጠራጢረ? እወ። ኣብ ምንታይ ጥርጣረኻ? ያ ካብዛ ናይ ሜሮን ጉዳይ እያ። ኣብ ናይ ሜሮን ጉዳይ እንታይ ዘጠራጥር ኣለካ? ያ ክብሪ ዓርከይ፣ ኣብዚ እዋን እዚ ዝኾነ ሰብ ምስ ቤተሰቡ፣ የዕሩኽቱ፣ ፈተውቱ ካብ ባእስን ከቃይምን ዝኽእል ነገር እንታይ ይመስለካ? ኣነ ቅድሚ ምዝራበይ ንስኻ ዝኾር በል። ጂሚ፣ ክምልሰሉ ዘይተዳለኹ ሕቶ እኮ ኢኻ ትሓተኒ ዘለኻ። ያ ኸዚ ምድላው ዘድልዮ ሕቶ ኣይኮነን። በል ኣነ ኣብ ዝኾነ ነገር እቲ ቅኑዕ መልሲ ክትምልስ ተኾንካ፣ ብዛዕባ እቲ ትሕተቶ ዘለኻ ነገር ክትፈልጥን ክትዳሎን ኣገዳሲ እየ ዝብል። ምክንያቱ እዚ ትሓተኒ ዘለኻ እውን ቀሊል ኣይኮነን። ያኸ ከቢድ ከማን ኣይኮነን እኮ። እዚ እኮ ኣብ ከባቢና እንርእዮን እንሰምዖን ዘለና ነገር እዩ። መዓልታዊ እኳ ደኣ። ኣነ ኸኣ መጽናዕቲ ዘድልዮ ኮይኑ ይስምዓኒ። ምክንያቱ ግምታዊ ዝኾነ መልሲ ክትህብ ትኽእል እንዲኻ። ግን ግምትካ ኸኣ ግጉይ ክኸውን ይኽእል እዩ። ያ ክብሪ፣ ኣነ እኮ መጽናዕታዊ ጽሑፍ ኣቕርብለካ የለኹን፣ ወይ ድማ ሰባት ኣኪብካ ከም ኣርእስቲ ዘርዝረሎም፣ ጠቐሰሎም፣ ኣረድኣዮም እብለካ የለኹን። ዝመሰለካ ንዛረብ። ዝመሰለካ ዝበሃል ነገር ኣሎ እዩ። ሳሙን፣ ዘፍቀረ ሰብ ፈራሕ ምዃኑ ትፈልጢ ዶ? ዋ፣ ኒየርስ፣ ዘፍቀረ ሰብ ደኣ ተባዕ ክኸውን እምበር ተኾይኑ ክፈርሕ። ዋ፣ በሊ ከም ዘፍቀረ ሰብ ገይሩ ዝብጅብጅ የለን። ሕራይ ብኸመይ? ክነግረኪ? ግድን ከኣ እምበር ንገረኒ። ግን ናተይ ኣብነት እየ ከምጽልኪ። ኦኬ። እዚ ኩሉ እዋን እቲ ንነዊሕ ግዜ ብናይ ዓይኒ ፍቕሪ ዝሳቐይን ዝጭነቕን ዝነበርኩ ቀንዲ ምኽንያት ፍርሒ እዩ። እዋ፣ እይ ተኾንካ ትፈርሕ? እዛ ሳምሩስ ስለ ዘፍቀርኩ ሕራይ ዶ ትብለኒ ትኸውን? እንተ ኣበየትኒ ኸ እንታይ እየ ክገብር? ኦ፣ ከምዛ ዘለኹዋ ትሕሸኒ እናበልኩ ብዝኸድክዮ ክኸይድ፣ ናብ ዝኣተኽዮ ክኣቱ፣ እንታይ እሞ ክብለኪ እየ? ዘሕለፍክዎ ህይወት? ፈራሕ፣ ፈራሕ እየ ፈራሕ። ኣነ ኸኣ ትፈርሕ ገለ ዘይትመስለኒ ኔርካ። ፈራሕ ስለ ዝኾንኩ እኮ ኣይኮንኩን። እዋ፣ እንታይ ደኣ? ፍቕርኺ እዩ ከም ዝፈርሕ ገይሩኒ። ሕጂ ኸ? ሕጂ ደኣ እሞ ፍርሒ ዘይኮነሲ ክብሪ እዩ ዝስምዓኒ። ቴንክ ዩ ሜሪ ሽኮር። We are sorry, the number you dialed is busy right now. You may try again in a few minutes. ክንዲ ዝሓንቀኩም፣ ክንዲ ክብረትን ጽቡቕ ነገርን ዝተመነኹ። ሜሮን፣ ስለምንታይ ግን? ስለምንታይ? ሕማቕ ዶ ገይረ እየ? ክጠቕመካ እምበር ክጎድኣካ ዶ ሓሲበ እየ? ስለምንታይ ግን? ስለምንታይ ተጉህየኒ ተበሳጭወኒ ኣለኻ? እንታይ ከም ጥልሽ ነገር እዩ እዚ? ጽቡቕ ዝሓሰበን ዝገበረን ሰብ ከ ከምዚ እዩ ክፍደ ዘለዎ? ያ ክብሪ ዓርከይ። ኣነ ወሪክ ሓጃ ሓንቲ ነገር ዶ ክነግረካ? ካብ ቁጠባ ንላዕሊ ዘባእስን ዘጋራጩን ነገር የለን። እቕትሳድ ይትረፍ ዶ ንኣሕዋት፣ ንኣዕሩኽ፣ ንፍቑራት፣ ወላ ንሃገራት ከይተረፈ የባእስ። ንሃገራት ደኣ ናይ ግድን እምበር ኣታ ጂሚ ዓርከይ። ሃገራት እኮ ሃገራዊ ረብሐን ከቐድማ ግዴታ እዩ። ሰባት ግን እሞ ሰባት? ሰባት ደኣ እሞ ሕልና ዘለዎም እንተኾይኖም፣ ማለት ብዙሕ ነገር ኣብ ግምት ብምእታው፣ ሕሉፍን ህሉውን፣ ሕማቕን ጽቡቕን፣ ኮታስ ለባማት እንተኾይኖም ከኣ እቶም ኣሕዋት ሕውነቶም፣ እቶም ኣዕሩኽ ዕርክነቶም ክቕድሙ ኣለዎም። ኣየ ክብሪ። ኢሂ፣ ኩሉ ሰብ ስጋይ ስጋኻን ሕልናን ኣጥፊኡ ብገንዘብን ምስኡ ዝተሓሓዝ ቁጠባዊ ረብሓታትን ክዓውር ኣለዎ? ሓራይ በል ደሓን፣ ንረብሓ ኢሉ ኣይዕወር። ኣብ ልዕሊ ሰባት ከኣኒ ስስዐን ዓመጽን ኣይፈጽም። ምኽንያቱሲ ባህልና ስለ ዘይኮነ። ነቲ ኣብ ዝተፈላለየ ኣጋጣሚታት ዝረኸቦ ረብሓ ይንጸጎ? ኣይጠቀመሉ? ኖ። እታ ሕቶ ግን እንታይ ዓይነት እዮም እቶም ረብሓታት? ደሓር ተምስሎም ዘለኻ ኣጋጣሚታት ከመይ እዮም? ያኸ ዝኾነ ይኹን። ዋእ፣ ዝኾነ ይኹን ዝበሃል ነገር እሞ የለን ጂሚ ዓርከይ። ኣግዚፍካ ትኹልሶ እኮ ከጽግበካ ጥራሕ ኣይኮነን፣ ክሓንቀካ እውን ይኽእል እዩ። ደሓረይ ኩሉ ክረብሓለይ ኢልካ ዝሓሰብካ ነገር ከኣ ክጎድኣካ ይኽእል እዩ። ሕልናን ልቦናን ተተሓዊሱ ሓደ ነገር ግን ኣነ ከዐውተካ ከም ዝኽእል እዩ ሙሉእ እምነተይ። ወላሂ ነሹፍ። መሓሪ፣ ሞባይለይ ምሳይ ኣይነበረትን። ኣብ ገዛ ረሲዐያስ ንስራሕ ወፊረ እንዳበልኩኻ ስለምንታይ ኢኻ ዘይትኣምነኒ? ሓራይ ሽዑስ ረሲዕኽያ። ደዊለ ከም ዝነበርኩ ምስ ፈለጥክኸ ስለምንታይ ዘይትድውልለይ? ሽዑ ደኣ ከም ገለ ኢሉ ሓሊፉኒ። ሓቅኻ ተጋግየ። ጌጋታት እንድዩሞ በዚሑ ትልዋም። እዋእ፣ እንታይ ዝጽብጸብ ጌጋታት ኣለኒ ድዩ? ይትረፈና ደሓን እምበር፣ ጌጋታትኪ ደኣ እሞ ክንደይ ኢልና ኢና ክንጽብጽቦ? ዋ። ጌጋታት የብለይን ትብሊ ኣለኺ? ኖ፣ ኣነ ከምኡ ኣይበልኩን። ሰብ እኮ እየ። ጌጋታት ክፍጽም እኽእል እየ። ኮነ ኢለ ዝፈጸምክዎ ጌጋ ግን የለን። ሳሌም ሽኮር፣ ከምዚ ኣነ ኣብ ርእሰይ ሕማቕ ነገር ዘለኒ ገለ ክመስለኪ የብሉን። ብዘይ ቀልዓለም እብለኪ ኣለኹ፣ ብኹሉ ነገርኪ እፈትየኪ እየ። እሞ እንታይ ደኣ? ብዛዕባ መጻኢና ንሓስበሉ ደረጃ ዝበጻሕና ኣይመስለንን። ዋእ፣ ከመይ ማለትካ ኣይተረድኣንን። እንታይ ማለተይ መሲልኪ ሶሊ? ኣነ ንስኽን ገና ኣብ ምልላይ ዘለና ፍቑራት ኢና። ንሓድሕድና ክንፋለጡን ክንጸናንዑን ዘለና ነገራት ከኣ ብዙሕ እዩ ዘሎ። ስለዚ ነዚ መስርሕ እዚ ከይሓለፍና ብዛዕባ መጻኢና ክንሓስብን ክንውጥንን ንኽእል ኢልኪ ትሓስቢ? እሞ ሌላና እኮ ንመጻኢና እዩ ዝጠመተ ክኸውን ደለዎ። ያ፣ ንመጻኢ ዝጠመተ ከኣ እሞ ግድን እዩ ክኸውን ዘለዎ። ግን ነዚ መስርሕን ደረጃታትን ክንሓልፎ ኣለና በሃላይ እየ። እንድዒ ወደይ፣ ንዓይስ ፈጺሙ ኣይተረድኣንን። ልዋም፣ ሕጂ ደሓን ኩሉ እሞ ንግደፎ፣ ኣብቲ ቀንዲ ጉዳይና ንእቶ። ስምዓኒ እንዶ፣ ስለምንታይ ኢኻ ጉዳያት ኣልዒልካ ንግደፎ፣ ንግደፎ ትብለኒ? ወይ ክተልዕሎ ኣይነበረካን። እንተተላዒሉ ኸኣ ብግቡእ ኢና ክንዘራረበሉ ዘለና። ክንዘራረበሉ ስለ ዘይደለኹ እኮ ኣይኮንኩን። እንታይ ደኣ? ሸለል ክንብሎ ስለ ዝደለኹ። ሸለል ክትብሎ ዝደለኻ ነገር እሞ ስለምንታይ ተልዕሎ? ልዋም፣ ትዕብልልኒ ደለኺ? ምዕብላል ኣይኮነን። ኣነ ፋክት እየ ዝዛረብ ዘለኹ። ሸለል ክትብሎ ወላ እኳ ጽቡቕ ተኾነ፣ ነየኖት ጌጋታት ኢኻ ሸለል ትብሎ ዘለኻ እውን ኣነ ክፈልጦ ጽቡቕ ይመስለኒ። እዋይ ልዋም፣ ጠባይ ክቕየረኒ ኣሎ። እንታይ ስለ ዝገበርኩ? መርሓባ ሊሊ። ዘርኣይ ሓወይ፣ ደሓን ዶ? ከመይ ከ? ደሓን። ተሜ ኸ ደሓን ድዩ? ተሜ ደሓን እዩ ዘርኣይ ሓወይ። ኣበይ ኮን ትህሉ? ስራሕ ኣለኹ። ኢሂ፣ ደሓን ዲኺ? ኖ፣ ኖ፣ ደሓን እየ። ብሓደ ጉዳይ ክነዕልል ደልየ። እሞ እንታይ? ገዛ ክመጸኪ? ጽቡቕ። ሕራይ። እሞ ካብ ስራሕ ምስ ወጻኹ ክመጸኪ እየ። ሕራይ ዘርኣይ ሓወይ። ክጽበየካ እየ። ቻው። ደሓን፣ ደሓን። ሕጂ መልሲ ናይቲ ዘቕረብኩልኪ ሕቶ እየ ክጽበ። ኣነ ብወግዒ ቃል ኪዳን ኣሲርና ክንነብር ደሊ ኣለኹ። መልሲ እባ ሃብኒ። ንጹር መልሲ ዘድልዮ ሕቶ እኮ እዩ። ኢሂ፣ ምምላሱ ከቢዱኪ? ኣይከብደንን እዩ። እንታይ ደኣ ስቕ ትብሊ? ነቲ ሓሳብ ኣይተቐበልክዮን? ሓሳብ ክቕብሉ እዩ። እንታይ ደኣ እሞ? ተዛረቢ፣ እይ ትበሊ። ቅቡል እንተኾይኑ እንታይ እዩ ዘብል ኣለኪ? መሓሪ፣ በጃኻ፣ ንኹሉ ዝብሎ ብቕንዕና ተረድኣኒ። ኣነ ዝገርመንስ እንታይ ኢኺ ንስኺ ነገራት ብቕንዕና ዘይርዳእ ጌርኪ ትወስዲ? ስማዕ እንዶ፣ እዚ ኩሉ ሰብ እገለ ዘይለቅሓኒ፣ እገለ ዘይሓገዘኒ እንዳበለ ዘይኮነን ዝናቖትን ዝበኣስን ዘሎ። እዚ ላኪ ምሽ ኣለካ ከምዚ ዘይፈልጦ ነገር፣ ከምዚ ዝረኸቦ ኣቕለሎ ድዩ ዝበሃል? ዘይፈልጦ ነገር ዱብ ስለ ዝበሎ ከስተማቕሮ ኣይከኣለን። ፕሊስ፣ ምኹረ መልክዓልክን እዩ፣ ሕራይ? ሕራይ። ሕራይ? ኣርዒብካና ዲኻ እሞ? ኖ፣ ኖ፣ ኖ። ድሕሪ ኣውክኸ፣ ብግቡእ እየ ክነግረኪ ጸኒሐ። ሕራይ ሽኮርና? ያኽ፣ እንታይ እየ ዝርኢ ዘለኹ? ክብሪ። ዓይነይ ወላ እንታይ? ትሪኦ ኣለኻ? ያኽ፣ ትሪኦ ኣለኻ? እወ። ዋ። ያኽ፣ ይገርመካን እንታይ ይገብር ኣሎ ማለት እዩ እዚ? ዘገርም። ኣራሕ ነርክቦ። ግደፎ ጂሚ ዓርኪ። ሕጂ ወላ ሓንቲ ዘርክብ ምኽንያት የብልና። ያኽ፣ እንታይ ግደፎ ደኣ? ነርክቦ እምበር። ኣነ ጂሚ ዓርኪ ኬፍ የብላ። ያ ሓቢቢ ነርክቦ እዚኣ። ኣነ ኬፍ የብሉ። ኣታ ጂሚ። እንታይ ኬፍ የብሉን ያኸ? ግደፎ ንዓና ንኺድ። ቅለተል ኣደብ። ንዓና ግደፎ ጥራሕ ግደፎ ንዓና። ርኢናዮ ምሽ ኣለና ንኽድ ንዓና። ኣታ ንዓንዱ ባ። ምሑረይ፣ ኣነ ዘለዋና ንኣሽቱ ነገራት ኣመዓራሪና ብሓንሳብ ክንነብር በዓልቲ ምሉእ ድሌት እየ። ጽቡቕ። እንታይ እቲ ክመዓራረ ዘለዎ ነገራት? ኖ፣ ሕጂ ብዛዕባ እቲ ክመዓራረ ዘለዎ ነገራት ክንዘራረብ ኢለ ኣይኮንኩን። እቲ ክኸውን ዘለዎ እየ ገሊጸልካ። ቅድሚኡ ግን ሓደ ነገር ኣሎ። እንታይ እዩ ንሱ? ጽቡቕ ነገር እዩ። ጽቡቕ እንተኾይኑ ደኣ እሞ እንታይ ከም ሓደ ቅድመ ኩነት ተቕርብዮ ኣለኺ? ኖ፣ ኖ፣ ቅድመ ኩነት እኳ ዘይኮነስ ክንረዳድኣሉ ዘለና ነገር ስለ ዝኾነ እየ። ጽቡቕ ተኾይኑ ደኣ እሞ እንታይ ዘረዳድእ ኣለና? እንታይ ምዃኑ እንዶ ግዳ ቅልጥፍ ኢልኪ ንገርና። ናይ ትምህርቲ ዕድል ረኺበ ኣለኹ። ብሃረርታ ዝጽበዮ ዝነበርኩ ዕድል እዩ። እሞኸ? ኣታ ምሕሪ፣ እንታይ እሞኸ ደኣ? መጀመርታ እባ ሕቑፍ ኣቢልካ ሓጎስካ ግለጸለይ። ስማዕ እስከ ክብሪ፣ ነዛ ጓል ሕጂ ጀመራ ኣይመስለንን እዩ። መዓስ ደኣ? ኣቐዲሙ ምስዚኣ ስለ ዝጀመረ እዩ ምኽንያት ገይሩ ካብ ሰመራዊት ዝርሕቕ ዘሎ። ኣይ፣ ኣይመስለንን። እንታይ ኣይመስለንን ደኣ? እናረኣኻዮ? ጥይት ኣብ ዓንቀል ዝጸንሖ እኮ እዩ ከምዚ ዘይከውን ምኽንያት ርኽብ ኣቢሉ ጠንጢንዋ ዘሎ። እዚኣ ሕጂስ ካብ ሰመራዊት ብምንታይ ትበልጽ? እንዴ ወላ ያኽ፣ እንታይ ፈሊጥና ኢልካና ያኽ? ሕስብ እሞ ኣብሎ። እቲ ካብኣ ምርሓቕ ዝገልጾ እኮ ከሐጉሶ ዝነበሮ እዩ። መላኪን እዚ ብዛዕባ እዚ ደኣ እሞ እታ ጂሚ ዓርከይ ብዙሕ ግዜ ኢና ተዘራሪብና። ወላሂ መስኪነይቲ ኣኸ። እንተ ትሪኣ እኮ እዛ ዓርክኹም ዘይዛረቦ ኢኹም እንታይ ገይረ እየ እናበለት እኳ ትነብዕ ዘላ። ኣብ ሕጸ ዝበጽሐ ነገር ስድራኣ ከኣ ንመርዓ እናዳለዉ እኮ እዮም፣ ያዕኒ ምንጋር ጨኒቕዋ ዘሎ። ሓቃ እንድያ እሞ። ኣነ ፍሉጥ ክትድውለለይ እንድያ ወይ ከኣ ክትረኽበኒ እንድያ፣ ሰራሓ ክነግራ እየ። እዚ ሰብ እዚ ኣይኮነክን እዩ፣ ስቕ ኢልኪ ስድራኺ ንገርዮ፣ ንኻልእ ሒዙ ኣሎ ክብሎ። ዋእ! እወ። ብምንታይ ኣረጋጊጽካ? ካብዚ ንላዕሊ መረጋገጺ እንታይ ደልየ? ሕጂ ይከውን እዩ ዲኺ ትብልኒ ዘለኺ? መሓሪ፣ እንታይ ሓሰብካ ኢኻ? በቃ፣ ምልዛብ ዘድልዮ ነገር እውን ኣይኮነን። ንላዘብ ደይኮናን ዘለና? እንተ ሓሰብካ ኢኻ እናበልካ ዶ ምልዛብ ኣሎ እዩ? እንተ ሓሰብካ ኢኻ ተልካ እኮ ዘይቅየር ነገር እዩ ማለት እዩ። ብዝኾነ ጸቢቕካ ሕሰብሉ። ምስ ሓሰብክሉ ምዝራብ ይሕሸኒ። እንታይ ማለትካ ኢኻ? እንታይ እሞ ክሓስበሉ? ኣየናይ ቀዳምነት ምሃብ ከም ዝሕሸኪ ሕሰቢ። ኣስምዓያ ክብሪ። እዚ ወዲ ሓቅነት እንድሕር ሃልይዎ ምስ ሳምራዊት በዝን በዝን ምኽንያት ክንሰማማዕ ስለ ዘይከኣልና ኣቋሪጽናዮ ኣለና ዘይብሎ። ኣንታ ንሳቶም ከ ስቕ ኢሎም ድዮም ውራይ መርዓኦም ዝቕጽሉ? ኩነታቶም ዶ ይሓቱ? እሞ ንሶም እንታይ ዝፈልጥዎ ነገር ኣለዎም ክሓቱ? ወላኪን ንሕና። ንሕና እሞ እንታይ? እንታይ ክንገብር? ንሕና ኩሉ እንዳፈለጥና ክትም ክንብል? ማማ ሕጎል ያኸ ወይ ንዓኣ ንነግራ ወይ ንስድራኣ ንነግሮም። ዋእ። እወ። እንታይ ኢኺ ትብሊ ዘለኺ? ኣብዚ መጺኣ ከምኡ ኢላትኪ? ኣብዚ መጺኣ ኢላትኒ እምበር ኣበይ ከይደ ደኣ ሰሚዐ ኢልካኒ። እንታይ ዓይነት ምስትውዓል ዝጎደሎ ነገር እዩ እዚ? ዘርኣይ ሓወይ፣ ምስትውዓል ጥራሕ ዘይኮነ ልቦና ጎዲልዋ ኣሎ። ከምኡ ምባለይ ሶሪ፣ እቲ ሓቂ ግን ንሱ እዩ። ኣማን ዋላ ደኣ ብዝተፈላለየ ምኽንያት ካብ ስራሕ የውጽኣዮ እምበር፣ ከጥፍኦ ኢሉ ደውጽእዎ እዩ። ንዕኡ እውን እኮ ወዱ እዩ። ኣንቲ ሊሊ፣ ምጽባቕ ደኣ ንሱ እውን ጽቡቕ ኣይገበረን እንድዩ። ምን ማለትካ ኢኻ? ዩኤል? ናይ ዩኤል እንዶ ንግደፎ። ብዓቢኡ እምበር ኣማን ጽቡቕ ኣይገበረን። ኣነ እኮ ክድግፋ ስለ ዘይደለኹ እየ እምበር፣ ገለ ሓቅታት እኮ ኣለዋ። ኣታ ዘርኣይ ሓወይ፣ ብዓይኒ ሓቂ ዩኤል ንፉዕ ኣይኮነን። ኣይንፋዕ። ዋእ። እወ። ስምዕኒ። ሕማቕ ጥሪትካ ትሸጦ ወይ ከኣ ትልውጦ። ሕማቕ ውላድካ ከ እንታይ ትገብሮ? ትጉሕፎ? እዚ ብሂል እዚ ሱቕ ኢልካ እተባህለ ኣይኮነን። እቲ ውላድካ ክስዕብ ዝኽእል ነገር፣ ሕማቕ ይኹን ጽቡቕ፣ ኩሉ ናባኻ ስለ ዝኾነ እዩ ከምኡ ተባሂሉ። እሞ ክስታይ እኮ እዩ። ግደፍና እንዶ። ላም ሓዊ ወለደት፣ ከይትልሕሶ ነደደት፣ ከይትገድፎ ወለደት እዩ ነገሩ። ሊስትሮቦ። ምስኡ እውን እኮ ተጋደፍናሉ የብልናን። ምስ መን? ምስ ኣማን? ምስኡ እምበር ምስ መን ደኣ? እንታይ ትብል ኣለኻ? እንታይ ደኣ እሞ ኢልካ? እንታይ እሞ ክዓብስ እዩ? ኩሉ ብላሽ እዩ በጃኺ ኢለኪ። ስምዓኒ፣ ወድኻ። ወድኻ እሞ ይትበል፣ ንዓኻ እውን እኮ ወድኻ እዩ። ይፈልጥ። ግን ዋላ ፍረ ብርከይ እንተዝኸውን እውን ልክዕ እዛ ዝገበርክዋ እየ ምገበርኩ። ፈጺሙ ፈጺሙ ተዛሪብካ ይሰምዕ፣ ምዒድካን ከሲስካን ዘይሰምዕ መሰንኮር እኮ እዩ። ኣማን፣ ልዕለይ ዝፈልጦ ሰብ እኮ የለን። እንዳፈለጥካ ደኣ እንታይ ትብለኒ ኣለኻ ንዓይ? ቅድሚ ምውሳንካ ክትነግረኒ ነይሩካ። ስለምንታይ ምሳይ ዘይትላዘብ? ነጊረካ ነጊረካ እሞ እንታይ ለውጢ ኢኻ ተምጽእ? የምጽእ ኣየምጽእሲ እንታይ ከም ዝሓይሽ ምተላዘብና። ሕጂ ዶ ዝሓይሽ ኣበይ ከም ዝኣተወ ዘይፍለጥ? ስምዓኒ፣ ኣነ ጠንቂ ምጥፍኡ ክኸውን ኣይክእልን እየ። ጠንቂ ተደይኮንካ ምኽንያት ትኸውን። ጠንቂ ይከውን ምኽንያት ኣይከውን። ጠንቅን ምኽንያትን ባዕሉ እዩ። በስመ ኣብ ወልድ መንፈስ ቅዱስ። ንስኹም ደኣ ዝተጋደፍኩም ዘይብልኩም። እንታይ ክንገብር ኢልክና ኢኺ? ውላድ ሕሱም እዩ። ኣባይና ሕማቕ ኢለት። ዘርኣይ ሓወይ፣ ሰብ ዝብላዕ፣ ዝስተ፣ ዝኽደን ስለ ዝረኸበ ጥራሕ ኣይኮነን ዓጊቡን ተሓጒሱን ተደሲቱን ዝነብር። እቲ ዝዓበየ ጸጋን ህያብን ውላድ እዩ። እንዳ ኣማን ሓወይ ከኣ ነዚ ዓቢ ነገር እዚኦም ስኢኖሞ ዘለዉ። ስለዝስ ኣብ ውሽጦም ዓው ኢሎም ክዛረብሉ ዘይክእሉ ዘይዕግበት ኣለዎም። ንሰብ ከኣ በታ ጸገሙን ኣበሩን ኣይትመጾን ኢኻ። ውላድ ስለ ዘይብሉ እዩ። ወሊዱ እንተዝኸውን ዶ ኣብ ልዕሊ ወደይ ምጨከነ ክትብል ከላ ከቢድ ነገር እዩ። ቁስልኻ ዝትንክፍ ጥራሕ ዘይኮነ ውሽጥኻ ዘድሚ ዘረባ እዩ። እሞ ድማ ባህርን ጠባይን ዩኤል እንዳፈለጠት። ኣውያ ቱርታ፣ እንታይ ኢኺ ትብሊ ዘለኺ? ንስኺ እኳ ዝገበርኪ የብልክን። ንዑ ግን የቐንየልና፣ ክብረት ሃበልና በልዮ ኢኺ። ኣቲ ሩታ ሓፍተይ። ደሓን ኣርሴማ፣ ደሓን። ከምኡ ጥራይ በልዮ። ቻው። ሕጂ እንታይ ተተገብረ እዩ ዝሓይሽ? ማለትሲ ለባም ኣታሕዛ ከድልየና እዩ። እንታይ ከይፍጠር እዩ? ዋእ። ኣታሕዛን ኣተኣላልያን ምጽባቕ ከድልየና እዩ። ዝኾነ ነገር ኣታሕዛ ተዘይጸቢቕካሉ ዘይመልክዑ እዩ ዝሕዝ። ኣማኑኤል ደሃይ ናይዚ ቆልዓ። ኣርሴማ፣ እዚ ቆልዓ እስከ ዘልዕለይ። ሃሎ። ሄሎ ሩቲ። ኣርሴማ። ተዓጽያትኒ እያ መስለኒ። ኣነ እቲ ክብሎ ዘለኒ ኢለኪ እየ። እወ ሩቲ ሓፍተይ፣ ሕርቃን እየ እኮ ከምኡ ቢለኪ። ኣመና ሓሪቕኪ ኣለኺ። ሓሪቐ ጥራይ ኣይኮንኩን ኣርሴማ። ጉህየ እየ። እወ ይርድኣኒ እኳ እዩ፣ ግን። እንታይ ግን? ግን ኢልክስ እንታይ ኢኺ ክትቅጽሊ? ኣቲ ሩቲ ሓፍተይ፣ ጓሂ እኮ ቀታሊ እዩ። ክሳብ ክንድኡ። ክሳብ ክንድኡ እባ ኣይትበልኒ። ውላደይ እኮ እዩ ጠፊኡኒ ዘሎ። ምጥፋእ ናይ ውላድ መዓንጣ ከብድኻ ዝቐርጽ ዶ ኣይኮነን? እወ ሓቅኺ እንዲኺ ዘለኺ፣ ግን ከኣ ኣብ ጽቡቕ ኣውድቆ፣ ሕማቕ ኣየስምዓና እዩ ዝበሃል። ጓህን ሕርቃንን እኮ ንጥዕናኻ ምጉዳእ ጥራይ እዩ። መቸም ደሓን እምበር ኣማን ገይርዎ ዘሎ እኳ። ኣየ ሩታ ሓፍተይ፣ እቲ ነገር ናብ ከምዚ ዘምርሕ ኣይመሰሎን እምበር ከምኡ ምገበረን። ሕጂ ኸኣ ልዕሊ ዝኾነ ሰብ ከኣ ንዕኡ ከፊእዎ ኣሎ። ኣንቲ ግደፍና እንዶ፣ ንዑ ዳ ተኾይኑ እዩ ዝኸፍኦ። ወይለና ኸኣ ንሕና ውላድና ዘጥፋእና እምበር። እዋእ ንዕኡስ ውላዱ እንድዩ። ውላዱ ተዝኸውን ደኣ ከምኡ ገይሩ ሃጽ ከም ዝብል ምገበሮ። እውይ ኣቲ ሩታ ሓፍተይ። ኣርሴማ፣ ኣነ እኮ ክትነግርዮ ኢለ እየ እምበር ንዓኺ ዝምልከት እውን ኣይነበረን። ኣይትከላኸልሉ ኸኣ። ምክልኻል ዘይኮነ? ምክልኻል እምበር። ንዕኡ ከፊእዎ ኣሎ ደይኮንክን ትብሊ ዘለኺ? ካብዚ ንላዕሊ ምክልኻል እንታይ ኣሎ ድዩ? እውይ፣ ኣቲ ሩታ ሓፍተይ፣ ዋላ ገዛ ዶ ክመጸኪ? ደሓን፣ ደሓን። ገዛ መጺኽሞ እንታይ ኢኺ ክትገብሪ? ዋእ፣ ብውሕዱ፣ ብውሕዱ። ኡፍ። ንዓኺ ኣሸጊረኪ ምሽ? ረቢሸኪ? እንታይ እሞ ክገብር ኢልክኒ ኢኺ? ኖ፣ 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 ኖ። ንዓይ ኣይረበሽክንን። ንስኺ ግን ጥዕናኺ ከይትጉድኢ ይስከፍ ኣለኹ። ኣማን ጎዲኡና እንድዩ ተኣርሱ ሓፍተይ። እንታይ ዶ ገዲፉልና እዩ? ሩታ፣ በጃኺ ኢለኪ፣ በጃኺ። እንታይ ደኣ እሞ ክብል? ወይለይ፣ ሕሰብ እየ እሞ። እንታይ ካልእ ክብሎ ዝኽእል ነገር ኣለኒ ድዩ? ሕጂ እውን ክትፈልጢ ኣማን እዩ ጎዲኡና። ዘርኢተይ፣ ሕውነታዊ ፍቕርናን ህይወትናን ክትንከፍ የብሉን። ኣብ መንጎ ኣሕዋት ሓንሳእ ንፋስ እንተኣትዩ፣ ዝርግርግ እዩ ዘእትወልካ፣ መውጽኢ የብሉን። ኣንቲ ንሲ እምበር ንሕና እሞ እንታይ? ወላ ንዑ ንጸመሞ። ንሩታ ኮነ ኢሉ ክፍጽሞ ከም ዘይክእል የእምና። እምበር ንስኻ እንተ ደኣ ደጊፍካያ፣ ኣኺልዋ እዩ እዛ ሕውነት። ብዝኾነ ኣማን ዓርከይ፣ እዛ ነገር ንስኻ ጥራይ ኢኻ ከተተሃዳድኣ ትኽእል። ኣነ እኮ ገሪሙኒ ዘሎስ፣ ከመይ ገይሩ ምሳይ ይተኣሳሰር ምጥፋእ ናይዚ ዝሩግ ቆልዓ እዚ? እዚ እኮ። መዓኒ፣ ንዝኾነ ነገር እኮ ምኽንያት ኢኻ ትደልየሉ። እታ ንስኻ መወዳእታ ዝወሰድካያ ስጉምቲ ኸኣ ከም ምኽንያት ክትውሰድ ግድን እዩ። ግድን እዩ ኣይትበል ተመስገን። ከመይ ገይሩ ግድን ይኸውን? ዝኾነ ነገር እኮ ብሓንቲ ፍጻመ ደይኮነ ብድምር እዩ ክረአ ዘለዎ። ድምር ኣካይዳ ናይዚ ቆልዓ እዚ ኸኣ ሓንቲ እኮ ሓንቲ ጥዑይ ዝበሃል ነገር የብሉን። ትፈልጥ እንዲኻ ስራሕ ብኸመይ ከም ዝጀመረ ምሳይ። እሱ ደኣ እሞ ርዱእ እንድዩ እንተ ኖ፣ ኖ። ርዱእ እንዶ ኣይትበል። ብግቡእ ክትፈልጦ ኣለካ። ኣማን ሓወይ፣ በዚ ቆልዓ እዚ ትኸኽ ንገብሮ ጠፊኡና በቃ። ንእስነት። ንእስነት ጥራይ ኣይኮነን፣ ጽላለ፣ ዕብዳን። ንእስነት እኮ ተግባር ጽሉላት ስለ ዝፍጽም እዮም ንእስነት ዕዳ ኢሎሞ ዘርኣይ ሓወይ። ንእስነት ዕዳ ጥራይ ኣይኮነን። ንዝጥቀመሉ ጸጋ እዩ። ናይዚ ግን ምትሓዝ እኳ ኢና ስኢንና። ሕጂ እንታይ ፍሉይ ነገር እዩ ገይሩ ዘሎ? ኩሎም እቶም ምስኡ ዝቐርቡ ዘበሉ ኣይሰርሑ፣ ኣይመሃሩ፣ ዕላማ ዝበሃል ነገር ስለ ዘይብሎም፣ እቲ ቀንዲ ስርሖም ባእሲ እዩ። ባእሲ ክብለካ ከለኹ፣ ስቕ ኢልካ እዚ ተራ ባእሲ ከይመስለካ፣ ብእማን ምጭፍጫፍ። ሕጂ ንዓይ እቲ ቀንዲ ስክፍታይ፣ ንሕነቱ እኮ ባዕሉ ይፈልጥ፣ ሰብ ከይቀትል እሞ ኣብ ዘይደምና ከየእትወና እዩ። እዋእ፣ ክሳብ ክንድኡ? እንታይ ክሳብ ክንድኡ ደኣ? ቅድሚ ሕጂ ንሓደ ቆልዓ ግሩፕ ኮይኖም ርእሱ ተርቲሮሞ፣ ኣምላኽ ደኣ ምሒርና ኣይሞተን እምበረ ዝተረፎ እኮ ኣይነበሮን። ንሱ እውን ነቲ ገጹ ዝተበጃጀለ ጽርግያ እዩ መሲሉ ዘሎ። ሕጂ ከይሃርምዎ ጥራይ ዘይኮነ፣ ንሱ ንኻልኦት ከይሃርም እሞ ኣብ ዘይንወጾ ዕዳን ዕንዲዳን ከይንኣቱ እዩ እቲ ስግኣተይ። ትምህርቲ ከ ይቕጽል ኣሎ ድዩ? ኣይ ዝኣማን ሓወይስ። ትምህርቱ እናቐጸለ ተዝኸውን እንዳ ደሓን እንድዩ ነይሩ። እዚ ግና ክበኣስ ክእሰር ብኩራት ምስ ኣብዝሐ ከኣ እቶም ቤት ትምህርቲ ሰጎም። እምባእ። እንታይ ደኣ እዩ ዝግበሮ ወደይ? እንታይ እሞ ፈሊጠልካኒ ኢኻ። ርጉም ኪነሚ ዝኾነ ውላድ። ደሓን። ዕድመ እንዳወሰኸ ምስ ከደ ኸኣ እንዳተረድኦ ክኸይድ እንድዩ። ኣማን ሓወይ፣ እዚ ቆልዓ እዚ ዕድመ እናወሰኸ ክፍኣቱ፣ ጸይቂ ተግባራቱ፣ ዕሽነቱ እናዛየደ እዩ ዝኸይድ ዘሎ። ሕሰቦ እሞ፣ ንእሽቶ እኮ ኣይኮነን። ኣብቲ ክመሃረሉ፣ መጻኢኡ ከጣጥሓሉ ዝግብኦ ግዜ እኳ እዩ ብህይወቱን መጻኢኡን ዝላገጽ ዘሎ። ኣነ ኸኣ ለኪሙኒ። ልብን ሳዕርን እንዳሓደረ በቁል ድዩ ዝበሃል? ሱቕ በል በጃኻ ኢለካ። ዝበቁል ልቢ የብሉን እዚ። ሕጂ ግና እንታይ ሓሲበ መስለካ? ንዓኻ ብዙሕ ኣይደፍረካን እንድዩ። ካብቶም መጻልልቱን መተዓብይቱን ከኣ ቁሩብ ግልል ተበለ እሞ ካብዛ ንፈርሓ ዘለና እንተተገላገልና ኣብዛ ስራሕ ምሳኻ ምወዓለ እሞ እንታይ ይስምዓካ? እንታይ ይፍለጠኒ ገለ ሰብ እንተኾነ። ደሓን፣ ጸገም የለን። ዋ ኣማን ሓወይ፣ ቀበጥበጥ ከየበልካ ሙሉእ መዓልቲ ትኽል ኢሉ ከም ዝሰርሕ ግበሮ ኢኻ። ገጽ ኣይተርእዮ። ሕሰቦ እሞ፣ ኣነስ ጠንቂ ምጥፋእ ናይዚ ንዕኦምን ንመምሃራንን ጦቕ ዘበለ ዕቡድ ቆልዓ እዚ ክሕሰብ። ኤፐ፣ ዘርኣይ እኮ ደሓን ነይሩ። ሩታ ግን ናይ ነገር ኣደ። ባዕላ ትፈልጥ። እንታይ ናይ ነገር ኣደ ኢልካ ዘረባ? ኣደ እንተኾይና ውላዳ ብስነ ስርዓት ድዩ ትዕቢ? ወላዲ እኮ ስለ ዝወለደ ጥራሕ ኣይኮነን ወላዲ ዝሕሰብ። እዚ እኳ ደመካሕ ኣይኮነን ኣማን ዓርከይ። ባዕሉ ደኣ ቀጺዑ ይሃበካ እምበሪ። መን እዩ ቀጺዑ ይሃበካ? ዋ፣ ፈጣሪ እምበር። ሄይ፣ ተመስገን። ፈጣሪ እኮ ውላድ ሂቡካ እዩ። ብድሕሪኡ ናትካ እዩ። ስነ ስርዓት ዘለዎ፣ ወላዲኡን ከባቢኡን ዘፍቅርን ዘኽብርን፣ መጻኢኡ ዝረኣዮ፣ ዕላማ ዘለዎ ውላድ ናይ ምህናጽን ምዕባይን ምኹስኳስን ሓላፍነት ንመን ኢኻ ተሰክሞ ደሊኻ? ፈጣሪ ቀጺዑ ይሃብካ? ግርም እባ። እዚ ኣበሃህላ እዚ ድኽመትካ ንምሽፋን፣ ካብቲ ክትገብሮ ዝግብኣካ ግን ከኣ ዘይገበርካዮ ንምህዳም ዝመጽእ ምኽንያት እዩ። ምስ ዝነፍስ ንፋስ ናብዝን ናብትን ዘለል ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቐጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ።